አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን፣ ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ኩሎም ክብርን ምስጋናን ውዳሴን ይብጽሓዮም ኣሜን። 22 ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዘለዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። 22 ጥሪ ክብረ በዓል ሽመቱ ንቅዱስ ኡራኤል እዩ። ኦር ማለት ብርሃን ማለት ክኸውን ከሎ ኤል ማለት ድማ ኣምላኽ ማለት እዩ። ስለዚ ኡራኤል መልኣኽ ማለት መልኣከ ብርሃን ማለት እዩ። ኣብ ብርሃናት ዝተሾመ መልኣኽ ፀሓይን ወርሕን ከዋኽብትን መባረቕትን ዝተሾመ መልኣኽ እዩ። ከምኡ ድማ ኣብ ግዜ ስቕለት ደም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ባይታ ከይነጥብ ኢሉ ኣብ መትሓዚ ጽዋእ ተቐቢሉ ድማ ብፍቓድ እግዚአብሔር ንዓለም ብምንጻግ ዝባረኸ ዘንጽሓ መልኣኽ ማለት እዩ። ጽዋኣ በረኸት ንእዝራ ሱቱኤል ዘሰየ ከም በዓል ኣባ ጊዮርጊስ ዘጋስጫ ዝኣመሰሉ ኣቦታት ድማ ጽዋኣ ልቦና ብምስታይ ንመጻሕፍቲ ብግቡእ ፈሊጦምን መርሚሮምን ብዘደንቕ ምስጢር ንቤተ ክርስቲያንና ከም ዝድግፍዋ ዝገበረ መልኣኽ እዩ። በረኸቱ ረድኤቱ ምስ ኩላትና ደቂ ተዋህዶ ህዝበ ክርስቲያን ይኹን። ከምቲ ንቅዱሳን ኣቦታትና ጽዋኣ ልቦና ዝሃቦም ንዓና ድማ ጽዋኣ ልቦና ሂቡ እምነት ኣቦታትና ክንፈልጥን ክንምርምርን ብኡ ድማ ክንመራሕን ይዓድለና ኣሜን። ኣርኬ ሰላም ለተወክፎትከ ሲመተ ወኪዳነ እምሃብ ህያው ኣምላክ እምቅድመ ማርያም እምነ ድኣ ወደ መስቀል ኡራኤል ዘተሰመይከ ካህነ ሰኣሎ ለለጽባሁ ለዘፈጠረ ችያነ ከመ ዘርአ ምድርነ ያስምር ወይባርክ ለነ ኣሜን። 22 ስንክሳር ኣቦ መነኮሳት ኣባ አንጦንዮስ ዝክረ ጻድቅ ለዓለም ይህሉ መዘከርታ ጻድቅ ንዘለዓለም ዝነብር መዝሙረ ዳዊት መዝሙር 112 ፍቕዲ 7 ቅዱስ አቡነ አንጦንዮስ ትውልዱ ካብ ሃገር ቅማን ሰሜን ምስሪ ግብጽ ኮይኑ ካብ ኣመንቲ ስድራ ዝተወልደ እዩ። ውላድ ምስ ወለዱ ናብ ቤተ ክርስቲያን ክኸይድ ከሎ ቅዱስ ቁርባን ይቆርብ ነበረ። ምስ ህፃናት ኣይላገጽን ነበረ። ወዲ 7 ዓመት ምስ ኮነ መጻሕፍቲ ቤተ ክርስቲያን ኣብ መዋዕለ ሲመቱ ንኣባ ቴዎናስ ሊቀ ጳጳስ ናይ እስክንድርያ ተማሂሩ። ኣባ ቴዎናስ ዜና ኣባ አንጦንዮስ ምስ ሰምዑ ጸዊዑ ባሪኹ ከምዚ ኢሎም ተነበይሉ። እዚ ህፃን እዚ ኣብ ቅድሚ እግዚአብሔር ዓብይ ክኸውን እዩ። ዜናኡ ኣብ ኩለን ሃገራት ድማ ክበጽሕ እዩ በሉ። ባሪኾም ድማ ዲቁና ሰይምዎ። ብድሕሪ እዚ ወለዱ ነዚ ቅዱስ ንእሽተይ ሓፍቱ ሓዲጎምሉ ካብዚ ዓለም ብሞት ተፈልዩ። ከም ልማዱ ድሕሪ 7 ወርሒ ናብ ቤተ ክርስቲያን ከደ። ፍቅሪ መንፈስ ቅዱስ ኣብ ልቡ ኣተወ እሞ ኣባ አንጦንዮስ ኩሉ ወለዱ ዝሓደግሉ ንብረትን ሃብትን ንነዳያን ሂቡ ንሓፍቱ ድማ ናብ ደብረ ደናግል ወሰዳ። ንሱ ድማ ናብ በረኻ ከይዱ ብጾምን ብጸሎትን ተጸሚዱ ንእግዚአብሔር እንዳስመረ ምስከደ
ብኡ ናይ ኣጋንንቲ ፈተና ገጠሞ። እንተኾነ ግን ነዚ ኩሉ ፈተናታት ብረድኤት እግዚአብሔር ይስዕሮ ነበረ። ብዙሓት ሰባት ሰማዕትነት ከም ዝረኸቡ ምስ ሰምዐ ንሱ ድማ ሰማዕትነት ክረክብ ደብሩ ሓዲጉ ጎይታ ብዝኣዘዞ መሰረት ንህዝቢ ክምህርን ከናዝዝን ናብ ሃገረ ፍዮን ከደ። ብዙሓት እውን ተማሂሮም ብገድሊ ተጸምዱ። እግዚአብሔር ኣምላኽ ንጥቕሚ ብዙሓት ህዝቢ ስለ ዝዓቀቦም በቲ ዘመንቲ ሰማዕትነት ኣይረኸቡን። መዋዕለ ስደት ብቅዱስ ጴጥሮስ ሊቀ ጳጳሳት ናይ እስክንድርያ ተፍጻሜተ ሰማዕት ምስ ተፈጸመ ናብ ደብሮም ተመልሱ። ልብሲ ቅዱስ ኣባ አንጦንዮስ ማቕ ጸጉሪ እዩ። ብዙሓት ሕሙማትን ድውያትን ብጸሎቶም ፈዊሶም ትዕቢት ከይስምዓኒ ስልጣን እውን ከይህቡኒ ኢሉ ናብ ላዕላይ ግብጺ ብፍቓድ እግዚአብሔር ከዱ። በቲ መዋዕል ዝነበሩ ናይ ኣፍሪጊን ንጉስን ንጉስ ቆስጠንጢኖስን በቲ ዝተዋሃቦም ናይ እግዚአብሔር ጸጋን ረድኤትን ምስ ሰራዊቶም ይናዘዝዎምን ይባርኽዎምን ነበሩ። መንገዲ ጽድቂ እናምሃሩ ን6 ወርሒ ምስኦም ተቐመጡ። ኣብ ሰንበት ብሩህ ዘመና ናብ ደብሮም ተብጽሖም እሞ ነቶም ውላዶም የጸናንዕዎም ነበሩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ተገሊጹ ኦ አንጦንዮስ ፍቑረይ ምእንቲ ጻማኻን ተጋድሎኻን ምእንቲ ፍቕረይ ኣነ ስምካ ኣብ ኩሉ ዓለም ከዕብዮ እየ። እተን ገዳማትን ኣድባራትን ድማ መሕደሪ ነቶም ጸዓዱ ረጋቢት ዝኾኑ መነኮሳት ክገብሮም እየ። ዝኽርኻ ዝገበረ ብስምካ ዝመጽወተ ዕጣን ቁርባን ዝህብ ገድልኻ ዝሰምዐ ዘስምዐ ዘጽሓፈ ዓስቡ ከቶ ከም ዘይስእን ኣብዚ ስጋኻ ዝቕበሮ ደብሪ ድማ መላእኽቲ ጻድቃንን መነኮሳትን ክገብረልካ እየ። ነቶም ነገስታት ምድሪ ንደብርኻ ገጸ በረኸት ከም ዝህቡ ክገብር እየ ኢልዎም ንሰማያት ዓረገ። ኣባ አንጦንዮስ ኣዝዮም ተሓገሱ። ብዙሓት መነኮሳት ከም ዘፍርዩን ምእንቲ መወዳእታ ዓለምን ተነበዩ። ንኣባ መቃርስ እውን ምንኩስና ኣልበስዎ። ኣባ አንጦንዮስ ዕረፍቶም ከም ዝኣኸለ ምስ ፈለጡ ንደቁ ኣጸዊዑ በትሩ ንኣባ መቃርስ፣ መንጸፉ ንኣባ አትናቴዎስ፣ ዓቢ ኣልባሱ ድማ ንሰራብዮንን ኤጲስቆጶስ ክህብዎም ኣዘዝዎም። ደቁ ድማ ነቲ ትእዛዝ ፈጸሙ። ኣባ አንጦንዮስ ነፍሶም ከይተሓጸቡ ን120 ዓመት ድሕሪ ምግዳል ብዕለት 22 ጥሪ በዝለማዓንቲ ኣብ መበል 120 ዓመቶም ብሰላም ዓረፉ። ኣርኬ ሰላም ለብህታዊሁ እንበለ ህጸጽ ወንትጋ ውሰናህስ ከም ኦፍ ወቤት አምሳል ጉጋ ብእሴ ሰማይ እንጦኒ ወመልአከ ምድር በጸጋ ለቤተ ብለኒ እንዘይመንን ህጋ መዋዕለ ህይወቱ ኢታጽ በስጋ ኣሜን። 22 ጥሪ መጽሓፈ ስንክሳርና ዝዘከሮም ምስ ንርኢ ዓመታዊ በዓሎም ኣበሙኔት መነኮሳት ኣቡነ አንጦንዮስ ዕረፍቶምን ልደቶምን እዩ። ናይ ማነፍ ኤጲስቆጶስ ቅዱስ ሚናስ ዝክሩ እዩ። ዓመታዊ ክብረ በዓል ናይ ሊቀ መላእክት ቅዱስ ኡራኤል እዩ። ወርሓዊ ክብረ በዓሎም ድማ ወንጌላዊ ቅዱስ ሉቃስን ቅዱስ ዲዮቅስዮስን ዝክሮም እዩ። ጸሎቶምን በረኻቶምን ረድኤቶምን ምስኩልና ህዝበ ክርስቲያን ደቂ ተዋህዶ ይኹን። ብጸሎቶምን ብረድኤቶምን ድማ መድኃኔ ዓለም ክርስቶስ ይቕረ ይበለልና ይምሓረና። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ። ዝኽሪ ናይ ጻድቅ ንዘለዓለም እዩ ዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ። ኣሜን ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትጉሃን መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን